ናይ ምንታይ ሰበብ ይበሃል እዚ? ዋ፣ እንታይ ዓይነት ስዲ ኢኺ ጓለይ ንስኺ? ስዲ ይብሉኽን እንድዮም ዘውዲ፣ ስዲ ንስኺ ኢኺ ኣብ ልዕሊ ቃል ኪዳን ዝበዕለኪ። ደሓር ከኣ ንስኺ ንዓይ ኣይትምዕድንን ኢኺ። ኣነ እየ ተገልቢጠ ንዓኺ ዝምዕደኪ። ሕጂ ኸኣ ብዛዕባ ዘውዲ ሓፍተይ ከነዕልል እየ መጺኤኪ ዘለኹ። ዘውዲ ደሓን ኣይኮነትን ድያ? እቲ ሕማምስ ፍሉጥ እዩ። እቲ ፈውሲ እዩ ሓርቢትና ዘሎ እምበር። ሕማም ተተፈሊጡ እኮ ፈውሲ ይሰኣን እዩ ትርግኣት ሓፍተይ። እንቋዕ ጥራይ ሕማማ ተፈልጠ። ኦኬ ሕራይ፣ እቲ ዝሓለፈስ ሓሊፉ እዩ። ቁሩብ ግን ካብ ሕሉፍ ጌግኡ ክመሃር ዘይክእል ሰብ ኣሎ ድዩ? ንዓይ ብጣዕሚ እዩ ገሪሙኒ ዘሎ። ናብ እንዳ ጆርጆ ክንድዚ ዘመላልሳ ዘሎ ጉዳይሲ እንታይ እዩ? እንታይ እቲ ምኽንያት? ንዓይ ደኣ ኣብ መንጎ ጆርጆን ተዓገስን ዘሎ ዘይምርድዳእ ኮይኑ እዩ ዝስምዓኒ። እሞ ኣነ እንታይ ዘይገበርኩ ጻጸ? ጓል ሰብ ኣምጺኤ ተዘይከውን ነይረ ማዕረ ክንድዚ ምተሃወኽኩ መስለካ? ኣነ ጉቡኤ ሓቲተ፣ ማዕረ ክንድዚ ዝበጽሕ ኢለ ከኣ ኣይሓሰብኩን። ካሴታ የለይ፣ ሰድያ የለይ፣ ቆርቁም ነገሩ ጉሕጉሕ ኣቢላ ንሰብ ድያ ሂባቶ፣ ንበዓልቲ ረኽራኽ ቆልዓ ድያ ሂባቶ፣ በቃ ኣይርዳእን። ረዮ፣ ረዮ እቲ ድኳን እንታይ ገራቶ ከም ዘላ። ምሳኻ ብትካል ጥራይ ዘይኮነ ብመንቀተል ኢና ክንጸባጸብ። ተዓገስ፣ ካልእ ሕማመይ ይኣኽለኒ። You know፣ ኣነ ቀታሊ ድዩ ኣይኮንኩን። ኣነ ንዓኻ ብውርሻ ዘይኮነ፣ በዚ ትዛረቦ ዘለኻ ብኣፍካን ብዘረባኻን እየ ዝኸሰካ። ኣብኡ እስኪ ጽናሕ ኣታ ቀጣፊ ቆልዓ። ይበይ ኣበሎም። ቦው በል ቦው፣ በይ ብሃበሎም ከኣ ትብል። እንታይ ትፈልጠኒ በይ ብሃበሎም ትብል? ንብረት ናይቲ ድኳነይ ኣበይ ኣእቲኻዮ? ብዛዕባ ኣየናይ ንብረት ትዛረብ ኣለኹም? ናይ ድኳነይ እንድየ ዝብለካ ዘለኹ። ጸማም፣ ፈሊጥካ ዲኻ ክትጸምም ደሊኻ? ንስኻን እቲ ሃላይ ጓለይን ጮቕ ኢለ ዘጥረኽዎ ንብረትሲ ብሓደ ረፍዲ ከተጥፍዎ? ሕጂ ሰላሕ ኢልካ ከምታ ዝወሰድካየን ትመልሰን ጽቡቕ ኣየለን ከኣ ኣብ ሕጊ ከንጠልጥለካ እየ ክትፈልጥ። ኣብ ክንዲ የቐንየልና ሓጊዝካና ምባል ድዩ? ኪዲ ሎቕማጽ! ደሓር ከኣሲ ካበየነይቲ ካብዛ የለን ዝብል ሳጓ ዝወጻ ድኳንኩምሲ እንታይ ንብረት ጠፊኡኩም? ሱቕ በል መዳናገሪ ሎቕማጽ! ሰራቒ ደኣ እሞ ሰሪቐ ደይብል ኮይኑ፣ ብዘይካኻ ዘን ንብረት ጎጥጒጡ ዝወስደን የለን። ንስኻ ኢኻ ኣታዊ ነርካ ኣብታ ገዛ። ፈልጥ፣ ኣምጽኣየን፣ ኣምጽኣየን፣ ይነግረካ ኣለኹ፣ ኣነ ብሃበሎም ኣነ። ክንፋሰስ ኢና ጽቡቕ ገርና። ኣነ ሰራቒ ኣይኮንኩን። ከም ሰብ መጠን ነደይ መድህን ኣብ ግዜ ጸገመን ሓጊዘ እየ። ኣብ ግዜኡ ኸኣ መፍትሕና ረኪበ እየ። ሕታይ ግበር ትብሉኒ ኣለኹም? እሞ እቲ ንብረተይ ፍሉይ ፍጥረት ኮይኑሲ ብእግሩ እዩ ከይዱ ማለት እዩ። እንታይ መዓት እዩ ወደይ። ኣቦይ ባበሎም፣ እንታይ ንብረት ድዩ ጠፊኡኩም? እንታይ ከ ዘይጠፍአ? ስማዕ እስኪ፣ እዚ ኩሉ ጠራሙስ ናይ ኮኳን ናይ ቢራን ምስ ካሴቱ መናብሩ ናበይ ከይዱ ክብል እየ ኣነ እስኪ፣ ንስኻትኩም እንተዘይወሲድኩሞ? መናብር? እወ መናብር፣ ኣበሎ መናብር። መናብር ኣርባዕተ እግሪ ዘለዎ፣ ዋላ ተንቀሳቒሱ ይኸውን። እንታይ ትላገጸለይ? ዋ። ወይ! ወይ! ትላገጸለይ ከ ኣለኻ? ወይ! ወይ ኣነ ግዲ፣ ኣንታ ምንጋጋ ኣድጊ፣ ክትርእየኒ ኢኻ። መጻወቲኻ ኣይኮንኩን፣ ክትርእየኒ ኢኻ ደሓን። ወደይ መጺኡ ኣሎ፣ ጽቡቕ ገሩ ከኹርፈካ እዩ። ምዃን ንዓኻ ሃሪሙ ደኣ ክመራሳሕ እምበር። ዋይ፣ እዚ ጸጎጎ ሓጋይ። ንስኻ እንታይ ጌርካ? ዘይተሃላይ ጓለይ ኣብዚ ኩሉ ኣብጺሓኒ። ግደፊ፣ ግደፊ፣ እዚ ቆልዓ ኣጋውሉ ይርእዮ ኣለኹን ግደፊ ኢለኪ። ኣብ መወዳእቱ ኸኣ ጉጥጉጥ ኣቢልካ እታ ድኳን ወሲድካያ። ለይባ፣ ለይባ፣ ለይባ ቲቦ፣ መዳናገሪ። ሕስይስይ፣ ሕስይስይ ኢልካሲ እዛ ድኳን ዚንጓ ጥራሕ ኣትሪፍካያ። ኣታ ኺድ እንዳ ኺድ፣ ኪድ። ጽቡቕ ገይረ ክፍልጸካ እያ፣ ጽናሕ ክትርኢ ኢኻ። ጽናሕ ክትርእየኒ ኢኻ። ዋይ! መጻወቲ እዚኦም እባ ኮና። ደሓን ዶ ውዒልኩም? ሓሰኖ ተኽለይ። ደሓን ዶ ውዒልካ? ብሃበሎ። ደሓን ዶ ውዒልኩም? ከመይ ደሓን ዶ ውዒልካ? ከመይ ኢልካ ውዒልካ? ደሓን ዶ ውዒልካ? ደሓን ዶ ውዒልካ? ኣየ። ኣንታ በይ ደኣ ውዒልካ ደኣ ዝገጽካ ደኣ ጸሎሎ መሲሉ። እንታ ተኽለ ሓወይ። በዚ ነቲ ጀርጂን ክኾሎ ጸኒሐ። ናይ እንዳ መን ጀራዲ? ናይ እንዳ ውዓሎም፣ ናይዚ ናይ ጀርጆ። ናይ እንዳ ውዓሎም ጀርዲን እሞ ንዓኻ እንታይ ይብጽሓካ? ይብጽሓንን ፈረቓን። እንታይ ኮይኑ ዘይብጽሓኒ? ይብጽሓኒ እታ ብኢደ ዙር ይረኽቦ። በል ክትፈልጥ፣ ነፍሲ ወከፍ ገረብ ክንደይ ናይ ኣራንሺ ግራብ ኣለዋ፣ ክንደይ ናይ መንጉስ ገረብ ኣሎ፣ ክንደይ ናይ ለሚን ኣሎ። ካልእ ቀንጠመንጢ ግደፎ ብኸሎ ሸለል ኢለየ። ኩለን ጽብጽብ ኣራንሺ ጥራሕ 350 ገረብ ኣሎ። ማንጉስ ግደፎ ደሓን ዓበይቲ ስለ ዝኾነ ሓደ ሓደ እዩ ቆጺረዮ ኣለኹ። ስለዚ እዚ ይብጽሓኒ ስለ ዝኾነ ጸብጺበዮ መጽየ ኣለኹ። ስማዕ እሞ ንዓኻሲ እንታይ ይብጽሓካ እኳ ኢና ንብለካ ዘለና። ኣይ ተኽለ፣ ኣበይ በጺሐ ከም ዘለኹ መኣስ ሰብ ይፈልጥ ኮይነ ኣነ። ኣነ እኮ እቲ ቀትሪ እየ ምሳኹም ስቕ ኢለ ዝውዕል እምበር፣ ብለይቲ ኩሉ ነገር እየ ክኣላልም ዝውዕል። እቲ ቆልዓ ከምዚ ዝበልኩኻ ተወሊዱ ኣሎ። ስለ ዝተወልደ ኸኣ፣ ካብቲ እቶም ደቂ ዝብጽሖም ብጽሒት ምቁሪቱን ውርሽኡን ክወስድ እዩ። እሞ ነዚ ወዲ ዘውዲ ዲኻ ተውርሶ ደሊኻ? ይሂዳ፣ ጽባሕ ንግሆ ክኸሰኒ ይደልን እየ። ብሰንኪ ኣቦሓጎይ ካብ ግቡኣይ ተሪፈ ኢሉ ክኸሰኒ ይደልን እየ ኣነ። ኣንታ እቲ ርእስኻሲ ቁሩብ ዕርፍ ክብል ኣይክእልን ድዩ? ብህይወታ ከላስ ንሞት ተመኒኻላ እዛ ለምለም? ዋይ! ኤይ፣ ኣንታ ተኽለ፣ ህይወትን ሞትን ኣባይ ኣይኮነትን ዘላ፣ ኣብዚኣ ዘላ። እንተኾነ ግን፣ ድሕሪ ሃለዋት ምጥፋእ እንታይ ከም ዝስዕብ ፍሉጥ እዩ። መንገዲ ጸሪግካ ምጽናሕ እንታይ ደለዎ እዩ? ዋይ፣ ግቡኦ ኮይኑ እኮ ኣነ ዝዛረብ ዘለኹ። እዚ ከዓ በላሕቲ እኮ እዮም ዝገብርዎ። ብሃበሎ። ዒብ ግበር፣ ዒብ ግበር። ሕራም ያኺ። ደሓን፣ ኣነ ረጊጽካልና ከይትብሉ ኢለ እምበሪ፣ ወዳን ጓላን ከረጋግጻ እየ። እወ፣ ደቀምሓረ ኣይትበሉ፣ ኣስመራ ኣይትበሉ፣ ኩላ ሓቲተ ከረጋግጻ እየ። ንስኹም ከኣ ንእግሪ መንገድኹም ፈሊጥኩም ኣለኹም። ብሃበሎ። እዚኣ ነብስኻሲ እንታይ ደሓስካላ ኣለካ እዩ? ያኺ ገልጠምጠም ተብላ ዘለኻ። ኣንታ ገልጠምጠም ኣይኮነን እዚ። እዚ ናይ በላሕቲ ስራሕ እዩ። መገርኩም በዓል ንስኻ ክትፈልጡ ኢኹም። ተኽለ፣ ኣነ ነጊረካ ኣለኹ። ካብዚ ዝገበርካ ጌርካ፣ እዚ ቆልዓ ውርሻ ኣይግብኦን እዩ። እዚ በልኩም ነታ ጓለይ ኣይትብላዕ ኣይትስተ ገርኩም እንኹም ፋሕ ብትን ከም ትብል ገርኩማ። እዚ ቆልዓ ውርሽኡ ኣይግብኦን ኢልኩም ከኣ ንድሕሪት ከይትስዕቡ፣ ነዛ ማዕተብኩም ኢኹም ክትምስክሩባ፣ ክትጽውዑ ኢኹም። ንስኹም ኢኹም ከኣ ትፈልጥዋ ኩላ እታ ሱር ናህና። እወ ክትፈልጡ ኢኹም። ከምዚ እንዳኣላ እንዳበልኩም ኣይትብላዕ ኣይትስተ ገርኩማ። ሕጂ ከኣ ወደይ መጺለይ ኣሎ። ክልቴና ምስ ወደይ ኮይነ፣ ከመይ ገይረ ሕዞ ንዓይ ይምልከት። ኣብታ ቤት ፍርዲ ጥራሕ ንስኹም ነዛ ማዕተብኩም ተዛረቡ። ወይለይ። ክልተ ታለይ፣ ክልተ ታለይ እንታይ ትሰምዕ? ናይ ዓበይቲ፣ ክዲ፣ ክዲ። ኣኪ ወልዳ፣ ሎቕማት። ሄሎ፣ ናትናተይ። ሄሎ፣ ዘውዲ። ከመይ ቀኒኺ? ደሓን እየ። ከመይ ትኾኒ ንስኺ? ደሓን ኢና፣ ጽቡቕ። ከመይ ቀኒኺ? ዓዲ፣ ስድራ፣ ገለ ኩሉ ደሓን ድዩ? ደሓን እዮም፣ ጽቡቕ፣ ኣልሓምዱሊላህ። ክንራኸብ እንድየ ደኣ ደልየ። ዋ፣ ኣበይ ዲኺ ዘለኺ? ኣስመራ መጺአ ኣለኹ። ኣበይ ንራኸብ ሕጂ ደልየኪ ኣለኹ። ውይ፣ ናይ ብሓቂ ዲኺ ራሕማ ሓፍተይ? ውይ፣ ጽቡቕ፣ ጽቡቕ። ኣበይ ኣለኺ ክመጸኪ? በቃ፣ ሓራይ ኣብቲ ከባቢ እንዳ ኣሞይ ኣለኹ። ሓራይ በቃ፣ መጻኺ ቻው። ኩሉ ኣሪኽና እንዲኺ፣ እዚኣ ጽምዋ እያ። የሕዝኑ ቃና እዩ። ዋይ፣ ዘውዲ መሓዛይ ደኣ እሞ ኣስመራ ኣዋሊድክያ እንዲኺ። ሕጂ ደኣ እንታይ ኢልካ ዓዲ ክትከድለይ? ኣቲ ዘውዲ፣ በቃ፣ ከምኡ ጌርካ ምጥፋእ ይሓይሽ ኢልክዮ? ሰብ ኣይትናፍቕን ኢኺ ብኣ ጌርካ ሽርብ? ኣስመራ ጥዒምኪ። ዋይ፣ ኣበይ ክጥዕመኒ ጓለይ? ላዕልን ታሕትን እምበር ከፊኡኒ ኣሎ። ናይ እንታይ ላዕልን ታሕትን እዩ ዝኸ? ኩሉ ኩሉ ይጥዓመንን በጃኺ። በቲ ናይ ወደይ፣ በቲ ናይ ሓማተይ ሕማም። ኩሉ ተደራሪቡ። ኣደ ጆርጆ ክትብሊ ዲኺ? ዋላስ ካልእ ሓንቲ ሓዳሽ ሓማት ረኺብኪ ኣለኺ? እዋይ፣ ራሕማ ኸኣ ዘረባ ምጽራይ ክትፈትዊ? ኣደ ጆርጆ ዝብል ኣፍ እዩ። ኣፍ እሞ ዘይካብ ምልኣት ልቢ እያ ትዛረብ። ዘውዲ መሓዛይ። ደፍኒ እስከ በጃኺ ኢለኪ ብኮሚታት የለኹን። ዘውዲ፣ ሕጂ እንታይ እዩ ዕላማኺ? እስከ ብኽፉት ልቢ ነዕልል። ሕጂ እቲ ጎቦ ጎቦ ምባል ገዲፍና ብንጹህ ልቢ ነዕልል፣ ሕራይ? ወደይ ካብ ምሕካም ሓሊፈ እውን ካልእ እንታይ ዕላማ ከይህልወኒ ኢኺ ፈሪሕኪ? ተሓባበለይ ኣይትፈትኒ ሕጂ እስኺ። እዚ ትገብርዮ ዘለኺ ነገር ቅኑዕ ኮይኑ ይስምዓኒ ንዓይ ብወገነይ። ብቐዳማይ ዝበልክኒ ኣመና ኣሕሚሙኒ ቀንዩ። ንሊልስ ጨርቃ ከደርብያ እየ ኢልክኒ። እዋእ፣ ኣቲ እዚ ነገር ኣይትጸልእዮን ዲኺ እስኺ? ካብ ነገር እንዳ ህደሚ። ደሓር ጽባሕ ንግሆኸ ሰላም ኣእምሮ ክህበኪ ኢልኪ ትሓስቢ? ትሓስቢ ዶ ከምኡ? ስለምንታይ ኢኺ ግን ራሕማ ንስኺ እውን ከምቶም ካልኦት ንፍርዲ ትጓየዪ? ኣብ ቦታይ ኣቲኺ ከኣ ኣባራእዮ። ወደይ ሓሚሙ ስቕ ክብል ነይርኒ። መቸም ኣነ ናይ ወድኺ ሕማም ኣብዚ ሒዝኪ ኣሎ ኢለ ኣይኣምንን እየ። ኣነ ግን ሕጂ እቲ ዝበልክኒ እየ ዘዘክረኪ ዘለኹ። ደሓር እቲ ጆርጆ ኸኣ የደንግጸኪ እንድዩ ጓለይ። ንስኺ ኸ ሕራይ ንወድኺ ንምሕካም እንታይ ይጽግመኪ? ብዓቢኡ ሓውኺ ኣለኪ እንዶ። ንምንታይ እዩ ግን ክርድኣኩም ዘይክእል? ኣነ ገሪምኒ ኣሎ። ንበይነይ ድየ ወሊደዮ? ጆርጆ ኸ ሓላፍነቱ ክገብር ኣይክእልን እዩ? ንሱ ይጠፍኣንን እዩ። እቲ ዘረባ ግን ጽቡቕ ኣይኮነን እየ ዝብለኪ ዘለኹ ኣነ። ደሓር ኣብ መንጎና ኣተሓባብኣ ንጻወት ኣለና ሕራይ? መሓዙት ዶ ከይኮና? ንዓይ ግን ከም መሓዛ ኣይኮንክን ተዕልልኒ ዘለኺ። ዘይብኣኺ ስለ ዝሓስብ እየ እቲ ዘውዲ። ሕራይ፣ ብግሉጽነት ነዕልል ሕጂ። ንስኺ ኸኣ ብግልጺ ኣዕልልኒ። ሕራይ፣ እንታይ ከዕልለኪ ኢኺ ትደልዪ? ሕራይ፣ እንታይ መደብኪ ዘሎ? ካብ ጆርጆ ካልኣይ ቆልዓ ክትደግሚ ድዩ ዘሎ መደብኪ? ዋላስ ደጊምኪ ተመሊስኪ ሓዳርኪ ክትወጽኢ እዩ ዘሎ መደብኪ? እስከ እዚኣ ንገርኒ። ንስኺ ኸ እንታይ ይሓይሽ ትብሊ? እሱ ንዓኺ እዩ ዝምልከት፣ ንዓይ ኣይምልከተንን እዩ። እወ፣ ከምኡ እየ ዝሓስብ። እንተ ቀዶ ቀዶ፣ ተዘይቀዶ ኸኣ ሕንጣጦ። ዋ፣ እቲ ሕንጣጦ ኸ እንታይ ማለት እዩ እቲ? ዋላ ይስለጠኒ፣ ንሊሊ ኸ ስለምንታይ የቕስና? ዛንዛን ዘየእትወላ። ዋ፣ ኣቲ በጃኺ ኢለኪ እባ ንዕሰብ ኩኒ። በጃኺ ኢለኪ እባ ልቢ ግበሪ ሕጅስ ለብሚ፣ ለብሚ ሕራይ። ለባም ስለ ዝኾንኪ እንዲኺ ካብ ዓዲ ክትምዕድኒ ኢልኪ መጺኺ። ዋይ፣ ሕራይ ደሓን። ንለብም ዝብል ኣፍ እዩ። ልቢ ንግበር። ከም በዓልቲ ጽቡቐይ ንሊሊ ክትሓዝልና ተጀሚርኩሞ፣ ትልብሚ የለኽን ራሕማ መሓዛይ። እንድዒ ትርጋታ ሓፍተይ። ክብድ ክብድ እዩ። እዋእ፣ ኤህ፣ እንታይ ኮይኑ እዩ ዝኸብደካ? እንታይ ድዩ መሲልኪ ሰገን? ተዓገስ ከም ቀደሙ ኣይኮነን ዘሎ ምሳይ። ዝገበርኩዋን ዝተዛረብኩዋን ኩላ ብዓይኒ ጥርጣረ እዩ ዝርእያ። ሻለክቲ ሰገን ንስኺ ትሕሺ ቁሩብ ኣህድእ ኣቢልኪ ከተልዝብዮ ትፍትኒ። እወ፣ ንሳ ደኣ ክትህድኦ እንድያ። ግን ንሕና ደሊናዮ ዘለና ዕርቂ እዩ። ንዕኡ ዝሓሽካ ሰብ ከኣ ንስኻ ኢኻ። ኤእ፣ ኣነ ወገን ዝሕዝ ከይመስል። ኣብ መንጎ ኣሕዋት ምእታው ከኣ ክብድ ኢለ እያ። ሓቃ እያ። ንኽልቲኦም ንስኻ ቀረባ ስለ ዝኾንካ፣ ንስኻ ኢኻ ክትፈትሖ ትኽእል። በጃኻ ኣረዳድኣዮም። ዋእ፣ ከባድ ሓላፍነት እያ እቲ ርግኣት። ደሓን ንፍትን እንታይ ደኣ። ሓደራኻ ጻጸ ሓወይ። እንታይ ድዩ መሲልኪ ርግኣት? ሕርብት ዝብለካ ነገር እዩ። ግን ደሓን ኣምላኽ ተሓወሶ። ንፍትን። እቲ ዝሓሸን ዝበለጸን ባዕሎም ክረዳድኡ እንድዩ ነይሩ። ኣነ ኸኣ ሳልሳይ ኮይነ መንጎኛ ኮይነ ከረዳድኦም እፍትን። እንታይ ደኣ እሞ። ኣጆኻ እታ ጻጢቱ። እዋእ። ተተበጊስካሉ ደኣ ቀሊል እኮ እዩ። ኣጆኻ። እዋ፣ ኣቲ ንስኺ እዚ ነገርን ዕግርግርን መዓስ እዩ ክበልየልኪ? እንታይ ዝገበረት ሰብ እያ ንሳኸ? እዋ፣ ሕራይ፣ ናታ በደልከ እንታይ እዩ? ኣነ እኮ ዝገርመኒ ዘሎስ ኩልኹም ከም ሓንቲ ምስኪንን ሕያወይትን ትርእይዋ። ሕራይ ነቶም ካልኦትስ ባዕሎም ይፈልጥ። ንስኺ እስከ ከም መሓዛይ ኣብ ጎነይ ኩኒ። ኣብ ጎንኺ ስለ ዝኾንኩ እንድየ እሞ እቲ ቅኑዕ ዝኾነ ነገራት ዘማኽረኪ ዘለኹ። እስኺ ኣብ ጌጋ መንገዲ ከለኺ ግን ንበደልኪ ክቕበለክን ከጣቕዓልክን ኣይትጸበዪ። ኣየናይ እቲ ጌጋ መንገዲ ትብልዮ ዘለኺ? ህይወተይ ክሰርዕ ምፍታን ድዩ? ኣብ ልዕሊ ቃል ኪዳነይ ንዝወለደትሉ ሕነ ክፈዲ እንተፈተንኩስ ኣየናይ እቲ ጌጋይ? ሕነ ምፍዳይ እሞ እንታይ ውጽኢት ከይህልዎ እዩ? ንኹልኹም ዕግርግር እዩ እምበር። ደሓር ከኣ ካብ በዳሊ ምዃን ከኣ ተበዳሊ ምዃን ይሓይሽ መስለኒ። ኣነ መቸም ድሌተይ ሰብኣየይ ይምላስ እንድዩ፣ ዕንቅፋት እንተኾይናትኒ ከኣ ከምቲ ዘሕረረትኒ ሕርር ኢላ ክርእያ እየ ዝደሊ። ንሳ ንስኺ ከለኺ ምስ ጆርጆ ኣይጀመረትን። ጠንጢንክዮ ምስ ከድኪ እያ ክቀራረቡ ጀሚሮም። ዋይ ኣይምሰልኪ፣ ገና ከይመጸ ከሎ ኣትሒዛ እያ ትምነዮ ነይራ። ምሳይ ምስ ተመርዓወ ከኣ መዓንጣኣ ሓሪራ። ገና ከይተፈላለና ከለና ከኣ ጉያ ኢላ ወሊዳትሉ። በጃኺ ኢለኪ እዚኣ ክትቅጻዕ ይግብኣ እዩ። ኣንቲ ሓፍተይ፣ ጌጋኺ ከኣ እባ ኣይሰወርኪ። ቃል ኪዳን ምፍራስ እቲ ወግዕን ስርዓትን ደኣ ተሪፍኪ እምበር፣ ብልብኺ እኮ ዓነውነው ኣቢልክዮ ኢኺ ከይድኪ። ባዕልኺ ንስኺ ኢኺ እቲ ነቓዕ ፈጢርኪ። ሊሊ ከኣ ትብህጎ እንተ ደኣ ነይራ፣ ኣብቲ ረቓዕ እንተ ኣተወት እንታይ ሓበጠኪ ሕጂ እስኺ? እንታይ ኢኺ ግን ኩሉ ነገር ከም ትፈልጢ ኮይንኪ ትዛረቢ? ስለምንታይ ኢኺ ኣብ ናጽነተይን ህይወተይን ትኣትውኒ ዘለኺ? ኣነ ደኣ እሞ ኣብ ናጽነትኪ ዘይኮንኩ ዝኣትወኪ ዘለኹስ፣ ካብቲ ጌጋ መንገዲ ናብቲ ቅኑዕ መንገዲ እየ ዝመርሓኪ ዘለኹ። እንተ ተረዲእኪ ማለት እዩ። ራሕማ፣ ኣይትጋገዪ። ንስኺ ኢኺ ትጋገዪ ዘለኺ። ኣነ ወላ ሓንቲ ጌጋ የብለይን። ሕጂ ጥራይ ንዕናይ ስራሕ ኢልኪ ዓድኺ ንዕናይ ምሳይ። በጃኺ ኢለኪ፣ ኣመት ስድራኽን ሓውኽን ግበሪ። ልቢ ግበሪ ሕጂ ኣኽለኪ። ደሓን እያ መቸም። እዋይ መንፍዓት፣ ኣታ ክንደይ ክትተግህ ኢኻ? ብሰበይትኻ ክትሕጎስ ኣሎካ። ያ፣ ሕጉስ እየ። ከምዚ ጌራ ተልዕል ንሓማታስ ኣበይ ትርከብ? ነዴታትና እኮ ከቢዱና ኣሎ። እወ፣ እፈልጥ። ንፍዕቲ ሰበይቲ እያ ዘላትኒ። በዓልቲ ቤት ኣይኮንኩን፣ ኣደ ጓሉ እየ። እንታይ ለውጢ ኣለዎ እሞ? ኩሉ ሓደ። ሊሊ፣ ንምንታይ ሕማቕ ዘረባ ትዛረቢ? ሕማቕ ዘይተዛረብኩ፣ እቲ ሓቂ እየ ተዛሪበ። ኣብ ልበይ እታ ቃል ኪዳን ዝኣሰርኩላ እንኮ ሰብ ንስኺ ኢኺ። እዚ ትፈልጥዮ ኢኺ። ካብዚ ዝዓቢ የለን። ሓቂ እዩ። ናይ ልቢ እዩ ዘይርከብ እምበር ካልእ ደኣ ወግዒ እዩ። ናይ ልቢ ይዓቢ። ናይ ልቢ ተረኽበ ናይ ወግዒ። ኣረ ምሕረት የውርድ ደሓን ዋዕሉ። ሕጂ ኣብ ርእሲኣ ኮይነ ክዛረብ ኣይደልን እየ። ንዓና ኣፋንውኒ። ኣቦ! ኣቦይ! ኣንታ የለኻን ዲኻ? ተኸፊቱ ነይሩ ክኸውን እዚ ድኳን ደኣ። ኣቦ! ንዓ፣ ንዓ፣ ኣነ። ንዓ እባ ከነእትዎ። ኣየናይ እዚ? እወ፣ ንዓናይ ነእትዎ። ናህና ድዩ እዚ? ናትና ወት ኣቦይ። ዋይ፣ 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 ሕጂ ሓሊፉላ ገዛ። እዚ ብምሉኡ ናህና እዩ። ናትና ወት ኣቦይ። ዋይ ዝወደይ፣ ዋይ ዝወደይ፣ ዋይ ዝወደይ፣ ዋይ ዝወደይ፣ ዋይ ንዓናይ በል ነእትዎ፣ ንዓናይ በል ነእትዎ። ኣይ፣ ሕጂ እንዲ ደኣ ሓሊፉላ ገዛ። ብምሉኡ ድና ክንወስዶ? እወ፣ ብምሉኡ ናትና እንዴት ኣቦይ፣ ቀስ በል ዓቕምኻ ተሰከም፣ ቀስ። እዚ ብምሉኡ ናብዚ ናባና? እወ፣ ናትና። ቀስ በል፣ ቀስ በል። ኣቦ፣ ቀስ በል ዓቕምኻ እንዶ ተሰከም፣ በብሓደ ከነእትዎ ኢና። ኣንታ ኣቦይ፣ በብሓደ እንዶ፣ ኣንታ ክትውሰድ። እንታይ እዚ ደኣ እሞ? ኣቦይሲ። ኣንታ ኣቦ፣ ቀስ ዘይትብል። ደሓን ንዓ፣ ንዓ። ቀስ በል ከይትወድቕ በል ሓራይ፣ ቀስ በል። ብዘይ እንተኣሽሙ እንደ ተኻሒሰ። ተኻሒሰ እንዲ ኣነ። ነጥር እኮ እየ ዘለኒ፣ ክድልድል እኮ እዩ ዝግብኣኒ። እዚ ደኣ እንታይ ኮይኑ፣ እንታ ኣቦይ፣ ቀስ በል ከይትወድቕ ጥራይ፣ ቀስ በል። ዋ። ኣፍለ ሸውራረ እየ። ቁጥራ ሓደ። ክልተ ግዜ ተዛሪበ። ኣዚ ወደይ፣ ኣነ፣ ዋ፣ ኣነ ናይ ብሓቂ ስጋ ኣቦ ኢለ። እንታይ ክኾነኒ ነጸላ፣ እንታይ ክኾነኒ ጀዲድ፣ እንታይ ክኾን ክዳውንቲ። ሕጂ እኮ ኣኻ ሒዝካኒ። ኣንታ ሃብሮም ወደይ፣ ጽኑዕ ጥራሕ ርገጽ። ኦይ፣ ኣንታ ኣቦይ ከኣ፣ እዚ ደኣ ናይ ዓቢ ነገር ኮይኑ። ዋ፣ ካብዚ ንላዕሊ እንታይ ኣሎ ድዩ? ጽቡቕ ጌርካ እኮ ኣኹሪዕካኒ፣ ወዲ መን ድኻ? እንቋዕ ኮራዕካ ኣቦይ። ኣነ ኸኣ ከምዚ ኢልካ ተሓጒስካ ክርእየካ ከለኹ ብጣዕሚ እየ ዝሕጎስ። ተሓጒሰ፣ ተሓጒሰ ጭድድ ፍንጭሕ ኢለ። ኣታ እዛ ዓድኸ ጠሚታሃና ዶ ትኸውን? ኣንታ ወጺኣ ዶ፣ ኣንታ ዓውዓው እኮ ይበልናን። ኣንታ ወጺኣ ዶ ኩላ ኣፍሊ ሸውራር እኮ ኣላ፣ ኣንታ ኣነ ክወድቕ ትደልየኒ ኣንታ? እንታይ ማለትካ እዩ ኣቦይ? ዋ፣ እንታይ ማለትካ ደኣ? እቶም ጸላእተይ ኣነ ክወድቕ ዝደልዩ ሕረር ኮምቴር ይብሉ። እቶም ፈተውተይ ምሳይ ዝደናገጹ ኸኣ ጸባ እባ ክሰትዩ እንተ ሃብሮም ወደይ። ኣንታ ኣቦ፣ ሕጂ ብዛዕባ ዓዲ ምዝራብ መግደፎ ናትና ንግበር። ደሓር ከኣ ንዓይ ንስኻ ተመሪቕካ ንሱ እኹል እዩ። ኣነ ደኣ መሪቐ ንመረቓ ይህበካ እንደ ዝወደይ፣ ተሓጒሰ እንደ፣ ተሓጒሰ፣ ተሓጒሰ። ዝዓዲ ግን ኣብዚ ፋሕ ኢሉ ከሎ ክትሪኦ ነርዋ ይብለካ ኣለኹ። በዓል ሓሰኖ በዓል ተኽለ ብኣይ እንድዮም ዝውዕሉ ይወራዘዩለይ። ኣታ፣ ኣታ፣ ኣንታ ክጽውዖም ኣንታ ንዕረይኒ ዶ ክብሎም? ኣቦይ ንዓኒ እንዶ በስመ ኣብ ኢልና ተቐይረ፣ ብሃበሎም ተቐይረ። ኣሸክመኒ፣ ኣሸክመኒ። ነናይ? ነዘይ። ዋ፣ ኖ፣ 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 ኣሸክመኒ። ኣቦ፣ እዚ ከቢድ እዩ፣ ሕቖኻ ኣንታ ደሓን ግደፎ እንዶ፣ ኣሸክመኒ ጥራሕ። ኣቦይ፣ ዘይትሰምዓኒ ኢኻ። ኣሸክመኒ፣ ባዕለይ ክእሎ እየ፣ ኣሸክመኒ ጥራሕ። መቸም ሓይልኻ ከኣ ይውዳእኒ፣ ባይ ኣሸክመኒ ጥራሕ። ኣንታ ጽቡቕ ጌርካ ኣሸክመኒ። ጽቡቕ ጌርካ ኣሸክመኒ። ቀስ፣ ቀስ፣ ቀስ! ኣታ፣ ኣውርደኒ! እንተ ቆልዓ ኣውርደኒ! ኣታ ኢለካ እንተ ቆልዓ! ታለ፣ ታለ፣ በል፣ ታለ፣ ታለ። ታለ ኢለካ እንዲኻ መጀመሪኡ። እንታይ ደኣ በሃል እዚ? ታለ፣ ታለ፣ እዚ ባዕለይ ድስከሙ። ኣንታ ኣቦይ ታለ እንዶ። ታለ፣ በቃ ታለ። ግደፎ። ንዓ። ዋ። ንስኻ እዛ ዝቖመ ገለ ጸሓይንካ ዝፈኪሱ። ዋ። እንታይ ደኣ በሃል እዚ? ሓቋኻ ክትህሰ ኣቦይ። በቃ ኪድ ጥራይ። ኪድ። ንዓ፣ እዚ ባዕለይ ከምጽእ። ንዓ ሕራይ። በቃ ኪድ። ኪድ ኣኽለካ እዩ እሱ። ደሓን፣ ደሓን። ንዓ ሕዝካያ ንዓ። ንሱ ሕዝካያ ንዓ። ጽናሕ፣ ጽናሕ እንዶ። ኖ፣ ኖ፣ ንዓና ጥራይ። ሙሉእ ኣስቤዛ ኣለና፣ ምጹ ሰባት። ቅኒ ኢልካ ከምዚአን እንተ ደጊምካኒ፣ ትኽ! ትኽ! እዋ። ባቃ። ኣንታ ኣቦይ፣ ቅድም ነዚ ቀሰ ኢልካ ጻርዮ፣ ብድሕሪኡ ኸኣ ቅኒ ኢልካ ትደግም። ደሓር ከኣ ኣታዊኻን ወጻኢኻን ክሳብ ትፈልጥ፣ ነዚ ከም ህያብ ዘይኮነ ከም ዕዳ ረእዮ። እንታይ ድዩ? እንታይ ድዩ? ዕዳ ማለተይ ደኣ ከምዚ ካብ ባንኪ ወይ ውህለላን ንኡስ ልቓሕን ዝወሰድካዮ ከምኡ ማለተይ። ባቃ? እወ፣ ነጋዳይ እንዲኻ። ኣንታ ዝምርቕ ኣባ ናብ መርገም ከይቅየር፣ ፍረ ብራኸይ ዝኾንካሲ ከተዕድየኒ? ወይለከ፣ ክንደይ ኢኸ ትወለዱ? ኣንታ ዘይሰምዖ እባ ይብለይን ኣነ። ኣንታ ኣቦይ፣ ኣነ እኮ ወለድ ክበልዓልካ ወይ ገይሩሉ ኢለ ክንየት ኢለ ኣይኮንኩን፣ ግን ሓላፍነት ክስከም ኢለ እየ። ናይ ምንታይ ሓላፍነት? ጽቡቕ፣ ከረድኣካ እየ። ኣብ ንግዲ ወይ ሸቃጣይ እንተኾንካ፣ ኩሉ ነገር ክትፈላልዮ ኣለካ። ኩሉ ብዚ ዱካን ዘሎ ንብረት፣ እዚ ሎሚ ዝመጸን ዝጸንሐን፣ ኩሉ እሞ ብዋጋ ተምኖ በቲ መግዝኢኡ እዩ ማለት እየ። እቲ ገንዘብ ከኣ ካፒታልካ እዩ። እዋእ። ሕራይ፣ እስከ ግበር። ካብኡ ዝለዓል ነገር ክህሉ የብሉን። ካብቲ ድኸሰብካዮ ነገር ጥራይ ኢኻ ክትጥቀም ዘለካ። ገሊኡ ተቐምጦ፣ ገሊኡ ከኣ ናብራኻ ትጥቀመሉ ማለት እዩ። እዋእ። እንታይ ፍልልይ ኣለዎ? እ? ዘይኩሉ ንኸብድና እዩ። መኽሰብ ይኹን ካፒታኖ ከብረሮ ዲኻ ዝበልካዮ? ካፒታል። እንታይ ፍልልይ ኣለዎ እዚ? ኩሉ ሓደ ኣይኮነን። ኦ፣ ጽናሕ እሞ ዝወደይ፣ ጽናሕ። እቲ ዋዓኽ ኣይኮነ ወልደፍደፍ ዘብለካ ዘሎ፣ ከጥልለካ እየ ዝወደይ። ናበይ ኢኻ ደሊኻ? ደሓን፣ ደሓን ከልያ። ዋይ፣ ዋይ! ኢታወታ። ኢቦይ። ኣንተ በዛ ሓቆይ ሒዛሃኒ። እሞ ደሓን ዲኻ? ክገዝኣልካ ዶ? ስታይ እንደገና ኣነ ደሓን፣ ደሓን፣ ስቕ ጥራሕ በል፣ ከምጽኣልካ እየ። ኣንታ ኣቦይ፣ ደይትሰምዕ እንዲኻ ኾንካ? ሓይልኻ ይውድኣኒ። ደሓን፣ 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 ሓንሳብ እያ ትሕዘኒ። ንሓጎስ ደኣ፣ ኣይ ኣቦይ። ንሓጎስ ደኣ ድቕድቕ እኮ እየ ዝብላ። እንኳዕ ከምዚ ኢለ ተሓጒሰ ጥራይ። ሓንሳብ ወደይ። እቲ ክስታይሲ ኣይዘሓልካን። ሓቅኻ ኢኻ። ኣይ፣ ኮካ ክትስእና? ዝሕል ኣብል ሕጂ ዝወደይ። እንከስኪ። ኣዮ፣ ኣብኣ ኮላ እስከ። ቴንክ ዩ በል ኣቦይ። ኮፍ በል፣ ኮፍ በል። ሕር፣ ሕር፣ ዋይ። ቀስ በል፣ ቀስ፣ ቀስ፣ ቀስ። ኣታ ሃለኽለኽ እንዲ በዚሕና። ስተ እስኪ፣ ስተዮ። ሕር፣ ሕር። ስተዮ እሞ፣ ስተዮ። ዝወደይ፣ ዕዳ ወዲ ዕዳ ኣይትበለኒ። ዓዲ ምልእቲ ብዕዳ እዩ ኮሚርዎ ዘሎ ድኳኑ ከተብለኒ። ዝዕዳ ወዲ ዕዳ ኣይተሰክመኒ ዝወደይ። እዚስ ከም ናተይ ደኣ ሕሰቦ። ሕጂ ደሓን ኣቦይ። ንስኻ ሓረስታይ እንዲኻ። ብሕርሻ ክረዳእካ። ጽቡቕ። ቦቲ ሞያይ፣ በቲ ዝለመድክዎ። ሕርሻን ንግድን ደኣ እንታይ ኣተኣሳሰሮ? እስከ ብለኒ። ይተኣሳሰር እምበር። ሕራይ ንገረኒ እሞ ከመይ ዝወደይ? ጽቡቕ። ሓደ ሓረስታይ ኩሉ ዘፍርዮ ኣይበልዖን እዩ። ሓቀይ? ዋ፣ ከመይ ገይሩ? ገሊኡ ሸይጡ ኣስቤዛ ይገብሮ፣ ገሊኡ ኸዓ ይበልዖ። ዘይበልዖ ይኹን ዘይሸጦ ግን ኣለዎ። ሓቀይ? ንዘርኢ። ዋ፣ ዘርኢ ደኣ ናይ ግድን። እሞ ዘርኡ ዝበልዕ ሓረስታይ ኣሎ ድዩ? ዘርኡ ደኣ ከመይ ገይሩ ክበልዕ? ዋይ፣ ዘርኡ በሊዑ ደኣ ጉም ዶ ክብል ኮይኑ? ከመይ ገይርና ኢና ከዋዊንና ኣዕቢና እኮ? ስለዚ ንሓደ ሸቃጣይ ዘርኡ ኸኣ ካፒታሉ እዩ። ኣንታ ናይ ኣቦኻ ብልሒ ኢኻ ወሲድካ ኣንታ። ኣንታ ሎምሲ ኣስቤዛን ምህሮን ብሓንሳብ ኢኻ ኣስኒቕካ እንዲ ዝወደይ። ዋይ ዝወደይ፣ ተባረኽ። ኣሜን። ተባረኽ። ኣሜን። ዘውድን ኣዴኻን ዘፍትሓኒ ስረ ንስኻ ኣዕጢቕካኒ ሕጂ። ንዓ ኺድ ሕጂ ዕርፍ። ወዳእዮ እሞ። በቃ ኣቦይ ኣኽለኒ። ኣነ ዋ፣ ስተያ! ናበይ ክተ? ኣታ ኣቦይ ኩሉ ባብ ሓይሊ ትለዮ። ባዕልኻ ክትዛረብ እናጸናሕካ ሳንቲም ወዲ ሳንቲም ኣኪብ እናበልካኒ፣ ብላዕ፣ ስተይ እንዳ፣ ስተይ እንት ወዲ። ኣንታ ኣቦይ እሞ ክትሕመና ዲኻ ዘለኻ? ደሓን ስተዮ እሞ፣ ስተዮ። ዋ፣ ስተዮ። ኣንታ እዛ ዓዲ ከምዚ ረኺባ ዳ ዋላ ቃላይ ምሉእ ምሰተየ፣ ጀሪካን ምሉእ ይሰትዩ። ሓደ ሰብ ጀሪካን ምሉእ ምሰተየ እዛ ዓዲ። ኳኳ ሂብካዮ? ውዳየ ጋሕ ብሎ። ሕራይ፣ ቀስ ኢለ ክሰትዮ ባሞ ኣቦይ፣ ቀስ ኢለ ክሰትዮ። ዋ፣ ደሓን ነብር እዚኣ ኣነ ተኽስታይ ኮይና ክንደይ እኳ ክሰቲ ትሓድር ኣለኹ። ዋ። ሕራይ፣ እሺ። ወይስ፣ ዋይ፣ ኣንታ እዚ ካ እሞ ወስድልና ዶ እዛ ዓዲ? ዋ። እንታ እዚ ደኣ ንዓኻ ይመስል። ኣንታ ወድኻ ድዩ? ዋ፣ ኣታ ኣቦይ፣ ዋ፣ መዓስ ዶ ወለድክዎ? ዋ፣ እንዴ፣ ኣብዚ ጠቂዕካዮ ከይትኸውን። ክጽብቕሲ? ኣታ ኣቦይ፣ እዚ ናይ ቆልዑ እዩ፣ ናይ ቆልዑ፣ ናይ ቆልዑ እዩ። ፈሊጠ፣ ዋይ፣ መንዳ፣ እንድዒ፣ ተተጠቒሞምሉስ ደሓን ክንዝርግሖ ኢና። ንዓ በል ዝወደይ፣ ኪድ ዕረፍ። እዚ ከኣ ባዕለይ ቀስ እንዳበልኩ በብቑሩብ ኣብዚ ክሰርዖ እየ። ኣብዚ ኩሉ ዝህለካ ጥራሕ ኣንድየን ቦቶ ገረን ኣነረን። ሕጂ ደኣ እንዳ ወሃበሎም ድኳን እቶብስ መሲላ ክትብል እያ ዓዲ። ኪድ ጥራሕ። ካብ ብሕጂ ኔው በሎ እዚ ሕርቃን ወዲ ሕርቃን። ዋይ! እዚ እንዲ ዘሕርቀኒ ነይሩ። ዘድልየካ እንተለኻ ንዓይ ሕተተኒ ጥራይ። ግደፎ። ኪድ፣ ኪድ፣ ኪድ ሕራይ። ኪድ፣ ደሓን። ኪድ ዝወደይ፣ ክሳይ ግበር። ደሓር ከኣ ተመለስኻ። ክደግመካ እየ። ሊሊ፣ ሊሊ። እንታይ ኮንኪ ሊሊ፣ ሰላም ዘይትብልና? ብሰንክኻ እኮ እየ ሰላም ስኢነ ዘለኹ። ሕጂ ኸ እንታይ እሞ ገይረ? ኣብ መንገዲ ብኣዝዩ ጽዩፍ ጸርፊ ክትጻረፈኒ ደኣ መን ድዩ ሂብዋ? ሊሊ፣ በጃኺ ነገራት ኣይተካብድዮ። ህዋእ፣ ሕማቕ ጸርፊ እንዳተጻረፈትኒ ስቕ ኢለ ክሪኣ ዲኻ ተጸቢኻኒ? ስለምንታይ ከ ንስኺ ስዲ ኢልክያ? ንጸረፍክያ ከኣ እቲ ነገር ተላዒሉ። ኣሃ፣ ተነጊርካ ኢኻ ኖ? የስ። እሞ ተመሊእካ ከለኻ ኢኻ ስቕ ኢልካ ጸኒሕካ? እንታይ እየ ዝምላእን ዘይምላእን? ኣሃ፣ ኣነ ደኣ ዘይፈለጥኩ። ንስኻ ደኣ ገለ ዝሓሰብካዮ ኣለካ። ንዒ፣ እንተ ጀሚርክዮ ንዘራረብ። ሕጂ ወላ ሓንቲ ነገር ክዘራረብ ኣይደልን እየ። ጽባሕ ንዘራረብ። Oh my God። ከመይ ኢኻ ትገብሮ ዘለኻ ዘረባ? በተኽ እንዶ ኣብሎ። ፈጺምካ ተቐይረኒ ኣለኻ። ከም ቀደምካ ኩን። እስከ ሕራይ፣ ኣብ ምንታይ ተቐይረካ? ኣብ ኣተሓሳስባኻን ባህርያትካን። ሕጂ ግን ንሱ ኣይኮንኩን ክዛረብ ደልየ ዘለኹ። እንታይ ስለ ተረኽበ ኢኻ ከምዚ ትብል ዘለኻ? ኩሉ ኣብ ስድራኹም ዘጋጠመ ሓዘንን ድንገትን ከቢድ ምዃኑ እፈልጥ እየ። ግን ሃዲእኻ ክትፈትሖ ፈትን። እንታይ ማለትካ እዩ? ኣይሓዝኩኻን። ሰብ ብመዓልቱን ብጽሑፍቱን እዩ ዝመውት። ተረዲእኻኒ? ስለዚ ንዝኾነ ሰብ ምውንጃልን ምኽሳስን ግቡእ ኣይኮነን። ንመን ዝወንጀልኮ ሰብ ኣሎ ድዩ? ጆርጆ እኮ ንዓኻ ጥራይ ዘይኮነ ዋላ ንዓይ እውን ዓቢ ሓወይ እዩ። ኣብ ህይወትና ብዙሕ ጽቡቕ ነገራት ገይርልና እዩ። ከተኽብሮን ክትሓልየሉን እምበር ክትውንጅሎን ክትከሶን ግቡእ ኣይኮነን። መን እዩ ከምኡ ኢልካ? ንሱ ድዩ?